ሎማዓንቲ ንእሽተይ ቃል ጎይታ ኣብ ልበይ ዘቐመጣ፣ ብዙሕ ግዜ ይወስድኒ እየ፣ ግን ሓጻር ቃል ከካፍለኩም እየ። ሓቢርና ክንካፈሎ ኢና። እግዚኣብሔር ይመስገን። ኣሜን። እግዚኣብሔር ኣምላኽ ኣኽብሮት ዝግብኦ ኣምላኽ። ኣሜን። እግዚኣብሔር ኣምላኽ ዝፍራሕ ኣምላኽ። እግዚኣብሔር ኣምላኽ ኣይልመድን እዩ። እግዚኣብሔር ኣምላኽ ናይ ውሻጠ ነውሪ ነገር ገዲፍካ ተገልግሎ ኣምላኽ። ኣሜን ብሩኻት። ስለዚ ንእግዚኣብሔር ኣምላኽ ከም ዘለኻዮ ምስ ልማድካ ምስ ኣበሳኻ ሓደ ነገር ይፈርሕ፣ ናብዞም ደቅና ሕማቕ ነገር ከይሓልፍ። ስለዚ እግዚኣብሔር ብደም ወዱ የንጽሃና። ኣሜን። ፍርሃት እግዚኣብሔር ከኣ እንታይ ይኹን? ኣብ ዓጻጽምትና እዩ። ሰብ ንእግዚኣብሔር ክፈርሆ ይክእል እዩ። እግዚኣብሔር፣ ህላውነት እግዚኣብሔር ተጠቒሙ ግን ሰብ ንእግዚኣብሔር ይፈርሆ እዩ። እግዚኣብሔር ህያው ኣምላኽ ምዃኑ ባዕሉ ተጠቒሙ፣ እግዚኣብሔር ኣምላኽ ዝፍራህ ኣምላኽ፣ እግዚኣብሔር ኣምላኽ ዝፍቀር ኣምላኽ። ኣሜን። ምፍራህ እግዚኣብሔር ማለት ምፍቃር ንእግዚኣብሔር ማለት እዩ። ንኣምላኽ ምፍቃር ማለት፣ ንኣምላኽ ምፍቃር ማለት ከኣ ንኣምላኽ ምፍራህ ማለት እዩ። ክብሪ ንኣምላኽና እዩ። ከምዚ ዝዓበናሉ ሃይማኖት ንእግዚኣብሔር ተንቀጥቅጥ ትፈርሕ፣ መጽሓፍ ቅዱስ ከይተንብብ ሓጢኣተኛ ስለ ዝኾንካ እግዚኣብሔር ይቐጽፈካ ዓይነት ኣይኮነን። ፍርሃት እግዚኣብሔር ዘለዎ ሰብ ፍቕሪ እግዚኣብሔር ኣለዎ። ፍቕሪ እግዚኣብሔር ዘለዎ እታ ፍርሃት ኣላቶ። እግዚኣብሔር ስሙ ይባረክ። ኣሜን። ስለዚ ሎሚ ንእሽተይ ሓሳብ ስቕ ኢለ ኣብ ልበይ ዝመጸ፣ በቲ ምጽኣት የሱስ ክርስቶስ ከመይ ክንከውን ይግብኣና ዝብል እዩ። በቲ ጎይታና የሱስ ክርስቶስ ዝመጽኣሉ ግዜ፣ እዋን፣ ሰዓት፣ ኣብ ቅድሚ ጌታ ክንቀውም ከለና ከመይ ክንከውን እዩ ዝግብኣና? እግዚኣብሔር ይመስገን። ስለዚ ኣብ ቀዳማይ ተሰሎንቄ ምዕራፍ 5 መብዛሕትና ንፈልጦ፣ ካብኡ ክብገስ እሞ ንእሽተይ ናይ ኣምላኽ ቃል ከካፍል እየ። እግዚኣብሔር ይመስገን። ጎይታ ድማ ክረድኣና እዩ። እንታይ መሲልኩም ኣሕዋተይ? ሓደ ነገር ይርድኣኒ። እንታይ ይርድኣኒ? እቲ ዘመን ኣዝዩ ሕማቕ ዘመን እዩ። ኣሜን። ኣዝዩ ሕማቕ ዘመን። ዋላ ርኽሰት ተጸላእካዮሲ፣ ርኽሰት ብየማንካ ብጸጋምካ ይዋናጨፈሉ ዘሎ ዘመን እዩ። ዘመን ምልላይ ከኣ ናትና ምስትውዓልን ጥበብን እዩ። እግዚኣብሔር ይመስገን። ስለዚ ኣዝዩ ርኹስ ዘመን እዩ። እና ቤተክርስትያን ከኣ ብርኽሰት ትሽገረሉ ዘላ ዘመን እዩ። ሓደ ንሓደ እኳ ክምካሕ ኣይክእልን። እቲ ዘመን ሓያል ስለ ዝኾነ። ስለዚ ድማ እዩ ናይ እግዚኣብሔር ረድኤት ዘድሊ። እግዚኣብሔር ይመስገን። ናይ ኣምላኽ ገጽ ምድላይ የድሊ። ነቲ ዘመን ክትወጾ ተኾንካ ገጽ ኣምላኽ ምድላይ የድሊ። እግዚኣብሔር ይመስገን። ጾመ ጸሎት ምውሳድ የድሊ። ገዛእ ርእስኻ ምቕጻዕ የድሊ። ክብሪ ንኣምላኽና እዩ። ምስ ገዛእ ርእስኻ ኪዳን ምእታው የድሊ። ምስ ኣዒንትኻ ኪዳን ምእታው የድሊ። ምስ ከናፍርካ ኪዳን ምእታው የድሊ። እዮብ ከምኡ ኢሉ ነይሩ። ቁልዕ ኢለሲ ጎርዞ ከይጥምትሲ ምስ ኣዒንተይ እንታይ ኣተኹ ኢሉ? ኪዳን ኣተኹ ኢሉ። ምስ ኣዒንተይ ኪዳን ኣተኹ። ዘወር ኢለ ከይርኢ፣ ከይጥምት። ስለዚ ገዛእ ርእስና ንሕና ንገብሮ ነገር ኣሎ። ንገዛእ ርእስና ዲሲፕሊን ክንምህራ ይግባኣና። ክብሪ ንኣምላኽና ይኹን። መታን ፍጻሜና እንታይ ክኸውን? ክጽብቕ። ኣብ ቀዳማይ ተሰሎንቄ ምዕራፍ 5 ጥቕሲ 23፣ ኣምላኽ ሰላም ባዕሉ ኸኣ ንኹለንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩምን ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ እዩ። እግዚኣብሔር ይመስገን። ኣምላኽ ሰላም ከኣ ንኹላንትናኹም እንታይ ይግበሮ ኢሉ? ይቐድሶ። እቲ ምዕራፍ እንድሕሪ ርኢናዮ፣ ምድላው ንምጽኣት ጎይታና የሱስ ክርስቶስ ክዳለዉ ከም ዘለዎም እዩ እንዳመሃረ መጺኡ ማለት እዩ። ደሓር ግን ናብቲ ምዕራፍ ምዝዛም ገጹ ክኸይድ ከሎ፣ ኣምላኽ ሰላም ባዕሉ ኸኣ ንኹለንትናኹም ይቐድሶ፣ በቲ ምጽኣት የሱስ ክርስቶስ ብዘሎ መንፈስኩም፣ ነፍስኹምን ስጋኹምን ብዘይ መንቅብ ክርከብ ይተሓሎ እዩ። እግዚኣብሔር ይመስገን። ምናልባሽ ቀዳማይ ተሰሎንቄ ምዕራፍ 3 ኣብኡ ከለኹ ከንብብ እየ፣ ኣብቲ ከባቢ 13 ዘሎ። ኣብዚ ናይ ቀደም ትርጉም ብሓንሳእ እዩ ዘሎ። በቲ ምጽኣት ጎይታና የሱስ ክርስቶስ ምስ ኩሎም ቅዱሳን ኣብ ቅድሚ ኣምላኽን ኣቦናን ብዘይ ኣበር ብቕድስና ከም እትነብሩ፣ ልብኹም ምእንቲ ከጽንዕ፣ ከምቲ ንሕና ንኣኻትኩም እነፍቅረኩም ዘለና፣ እግዚኣብሔር ንሓድሕድኩም ንኹሉ ሰብን ፍቕሪ ይወስኸልኩምን የብዝሓልኩምን እዩ። ኣብቲ ሓድሽ ትርጉም ግን በቲ ሓደ እዩ ዝጅምር ማለት እዩ። እግዚኣብሔር ይመስገን። ስለዚ በቲ ምጽኣት ጎይታና የሱስ ክርስቶስ ምስ ኩሎም ቅዱሳን ኣብ ቅድሚ ኣምላኽናን ኣቦናን ብዘይ ኣበር ብቕድስና ከም እትርከቡ እብል ኣሎ። እግዚኣብሔር ይመስገን። ስለዚ ነዚአን ነስተውዕለለን እዩ፣ ኩላትና ነስተውዕለለን። በቲ ምጽኣት የሱስ፣ በቲ የሱስ ዝመጸላ ሰዓትሲ ከመይ ኢና ክንከውን ዝግባኣና? ከመይ ኢልና ኢና ክንጸንሖ ዝግባኣና? ነዚ መጽሓፍ ቅዱስ በቲ ምጽኣት የሱስ ክርስቶስ ብቕድስና መታን ክትርከቡ፣ ብዘይ ኣበር መታን ክትርከቡ፣ ኣምላኽ ሰላም ከኣ ባዕሉ ንኹለንትናኹም እንታይ ይግበሮ ኢሉ? ይቐድሶ ኢሉ። እግዚኣብሔር ይመስገን። እቲ ዝጸውዓኩም ከኣ ንሱ እሙን እዩ እሞ ንሱ ክገብሮ እዩ። እግዚኣብሔር ይመስገን። እቲ ዝጸውዐ እግዚኣብሔር ንሱ እሙን እዩ እሞ ነዚ ነገር እዚ ክገብሮ እዩ። ቀጺለ ኣብ ጴጥሮስ እውን ከንብብ ደስ ይብለኒ። ቅድሚ ናብ ካልእ ምኻደይ ቀስ እናበልኩ ከንብብ እየ። እግዚኣብሔር ይመስገን። ኣብ ካልኣይ ጴጥሮስ ኩላትና ንፈልጦ ኢና። ኣብ ሳልሳይ ምዕራፍ ጥቕሲ 14፣ ኣብኡ እውን ብዛዕባ ሓድሽ ሰማይ፣ ብዛዕባ ሓድሽ ምድሪ፣ እታ ኢየሩሳሌም ንጽበያ ኣለና፣ ጎይታ ንምጽኣቱ ኣየደንጉዮን እዩ ኢሉ ክዛረብ ምስ ጸንሐ፣ ስለዚ ኸኣ ኣቱም ፍቑራተየ፣ ነዚ እናተጸበኹም እዩ፣ ነቲ ናይ ጎይታ የሱስ ምምጻእ እናተጸበኹም፣ ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ ተጋደሉ እዩ። እግዚኣብሔር ይመስገን። ብዘይ ነውርን ብዘይ መንቅብን ኣብ ቅድሚኡ፣ ኣብ ቅድሚ መን? ኣብ ቅድሚ ጎይታ ክትርከቡ እንታይ ግበሩ? ተጋደሉ። ገድሊ ናይ ሓደ ክርስትያን እንታይ እዩ እንድሕር ደኣ ኢልና፣ ኣብ መወዳእታ ኣብ ቅድሚ ጎይታ የሱስ ክርስቶስ ብዘይ ኣበር ብዘይ መንቅብ ብቕድስና መታን ክርከብ ክጋደል ይግብኦ። ክብሪ ንኣምላኽና ይኹን። ኣሜን ቅዱሳን። ነዚ ማስክ ጌርኩም ስለ ዘለኹም ደሓን ኣይትሸገሩ። ግን እዝንኹም ተሂብኩምኒ ጥራይ ይኣክል። ወደየ ልብኻ ሃበኒ ከም ዝበለ፣ እዝንኻ ሃበኒ ከም ዝበለ፣ እታ እዝኒ ጥራይ እንድሕር ደኣ ጸሊኹማ፣ እግዚኣብሔር ከኣ ክረድኣና እዩ። ኣሜን። ኣሜን። ክብሪ ንኣምላኽና ይኹን። ኣሜን። ስለዚ እዚ ሓደ ሽቶ፣ እዚ ሓደ ዕላማ ክህልወና ይግባእ። በታ የሱስ ዝመጸላ መዓልትስ ከመይ እየ ክኸውን ዝግባኣኒ? ከመይ ኢለ እየ ክጸንሖ ዝግባኣኒ? በታ ጎይታ ዝግለጸላ መዓልቲ፣ ዝመጸላ መዓልቲ፣ ኣብ ቅድሚኡ ክርከብ ከለኹ፣ ብዘይ ኣበር፣ ብዘይ መንቅብ ክርከብ ይግብኣኒ እዩ ኢልና ሓደ ታርጌት ክንሕዝ ይግብኣና። ሽዑ ድማ ንዕኡ ክንጋደል ይግብኣና። ኣሜን። ገድልና ንሱ ክኸውን ይግባእ። መብዛሕትኡ ግዜ ክሪኦ ከለኹ፣ ሕጂ 17 ዓመተይ፣ ኖ፣ 15 ዓመተይ ኮይኑ ኣሎ ኣብ ጎይታ ማለት እዩ። ካብ ተመኩሮይ፣ ቀዳማይ ጸላኢና ስጋና እዩ፣ ወይ ገዛእ ርእስና እዩ፣ ወይ ዘይምፍላጥና እዩ። ዲያብሎስ ኣይኮነን። ዲያብሎስ እንታይ ኮይኑ እዩ? ተሳዒሩ እዩ። እግዚኣብሔር ይመስገን። እሱ ቀዳማይ ኣይኮነን። ንክርስትያን ቀንዲ ዝጎድኦ ጉድኣት እንታይ እዩ እንተኢልና፣ ዲስፕሊን ዘይምግባር፣ ንገዛእ ርእስና ዘይምቕጻዕ፣ ገዛእ ርእስና ዘይምርኣይ፣ ካልኣይ ከኣኒ ፍልጠት ብምውሓድ እዩ። በዚ እዩ ህይወትና እንታይ ዝኸውን? ዝተባላሸወ ዝኸውን። ስለዚ፣ እግዚኣብሔር ኣምላኽ ድሉው እዩ። መቓድሕ ይገብር ኣሎ፣ ብዙሕ ክስታይ ትግብሩ ኢኹም። እግዚኣብሔር ኣምላኽ እቲ ዝጸውዓኩም ንሱ እሙን እዩ እሞ ንሱ ክገብሮ እዩ። ነገር ግን ንስኻትኩም ነዚ ነገር እዚ እንታይ ግበሩ? ተጋደሉ። ኣብ ቅድሚ የሱስ ክርስቶስ ዳሕራይ ብዘይ መንቅብ ክትርከቡ ገድልኹም እዚ ይኹን። እግዚኣብሔር ይመስገን። ክብሪ ንኣምላኽና ይኹን። እዚኣ ስለ ዝኾነት እታ ውሽጠይ ደላ፣ እዚኣ ክገድፈልኩም ይደሊ እየ። ካልእ ተመሳሳሊ ኣብ ይሁዳ፣ ሓንቲ ምዕራፍ እያ። ይሁዳ ጥቕሲ 24 ግን ደስ ዘብል ነገር ተዛሪቡ ኣሎ። እግዚኣብሔር ይመስገን። ነቲ ካብ ውድቀት ዘበለ ክሕልወኩም፣ ብሓጎስ እውን ብዘይ ነውሪ ኣብ ቅድሚ ክብሩ ከቑመኩም ዝከኣሎ። እግዚኣብሔር ይመስገን። ይከኣሎ እዩ። ካብ ውድቀት ዘበለ ክሕልወኩም፣ ብሓጎስ እውን ብዘይ ነውሪ ኣብ ቅድሚኡ፣ ኣብ ክብሩ፣ ኣብ ቅድሚ ክብሩ ከቑመኩም ዝከኣሎ ጎይታ። እግዚኣብሔር ይመስገን። ነቲ ብየሱስ ክርስቶስ ጎይታና በይኑ መድሓኒና ዝኾነ ኣምላኽ፣ ቅድሚ ኩሉ ዘመናት ሕጅን ንኹሉ ዘለኣለም ክብሪ፣ ግርማ፣ ሓይሊ፣ ስልጣን ይኹኖ። ኣሜን እዩ። እግዚኣብሔር ይመስገን። ካብ ውድቀት ዘበለ ክሕልወኩም ዝከኣሎ ጎይታ፣ ኣብ ቅድሚኡ እውን ብዘይ ነውሪ ከቑመኩም ዝከኣሎ ጎይታ። ክብሪ ንኣምላኽና እዩ። ጎይታ ይሕሉ፣ ጎይታ ድማ ብዘይ ነውሪ ከቑመና ይከኣሎ እዩ። ምናልባሽ ድማ እቲ ዘመን ቀረባ ኢሉ ኣብ ራእይ ዮሃንስ ዝተዛረባ ከንብባ ደስ ትብለኒ፣ 22:10 ደሎ። ክሳዕ 13። ኣጆኹም ብሩኻት ኣሕዋተይ። ሓደ ነገር ትጸምኡ ዶ? ወላ ሓደ ሰብ ከይተረፈ ኩሉ ሰብ ኢየሩሳሌም ክኣቱ። እስከ ኣብ ዘለኹም ኢድኩም ኣርእዩ። ትጸምኡ ብጻይና ሒዝና ክንኣቱ ሃረር ንብል ዶ? You see፣ ዓለም ኣሪጋ ተባላሽያ፣ መልክዓ እንዳተቐየረ ይኸይድ ኣሎ። ሕጂ እውን ደይንፈልጦ ነገር፣ ሓደ ነገር እንዳተለወጠ ይኸይድ ኣሎ። የሱስ ክርስቶስ ግን ክመጽእ እዩ። ኣሜን። ኣሜን። እቲ ተስፋ ዝሃበና ንሱ ክወስደና ክመጽእ እዩ። ኣቤት ሽዑ ዘሎ ዕረፍቲ፣ ኣቤት ሽዑ ዘሎ ሓጎስ፣ ኣቤት ሽዑ ዘሎ ክብሪ፣ እግዚኣብሔር ይመስገን። ደስ ኣይብለኩምን? ምስቶም ናይ ኣምላኽ ሰባት፣ ምስ ቅዱሳን፣ ምስ በዓል ኣብርሃም፣ ምስ በዓል ማርታ ኣብ ሰማይ ክትነብር። እግዚኣብሔር ይመስገን። ብዓቢኡ ኸኣ እቲ ገንሸል፣ እቲ ነፍቅሮ ጎይታ፣ እቲ ንፈትዎ ጎይታ፣ እቲ ደሙ ዝኸፈለልና፣ እግዚኣብሔር ይባረኽ። ከየፍቀርናዮ ዘፍቀረና፣ ምእንታና ክብል ካብ ሰማይ ዝወረደ፣ ናትና ግዲ ዘለዎ ጎይታ፣ ብኽብሪ ኸኣ ወላ ሓደ ዝመስሎ ዘየለ፣ ኣብ ክብሩ ኸኣ ማንም ክቖም ዘይክእል፣ እቲ ገንሸል ባዕሉ መብራህታ ዝኾነት ከተማ፣ እታ ኣምላኽ ባዕሉ መቕደሳ ዝኾነት ከተማ፣ መቕደስ እኳ ዘየድልያ፣ እግዚኣብሔር ይመስገን። ብደሙ ዝሓጸበና፣ ካብ ሓጢኣትና ዘጽረየና ጎይታ፣ ገጽ ጎይታ ክንርኢ፣ እግዚኣብሔር ይመስገን። ዓለም እኳ ተኣረገት፣ ንሕና ግን ሞይትና ተንሲእና ናይ የሱስ ገጽ ክንርኢ ኢና፣ እግዚኣብሔር ይባረክ። ንዘለኣለም ምስኡ ብዕረፍቲ ክንነብር ኢና። እግዚኣብሔር ስሙ ይባረክ። ንሓጺር ግዜ ገድሊ ተተጋደልና፣ ንሓጺር ግዜ ገዛእ ርእስና ዲሲፕሊን ተገበርና፣ ንሓጺር ግዜ ቅጽዓት ተቐጻዕና ርእስና፣ ጽባሕ ግን ብዘይንገር ሓጎስ ክንሕጎስ ኢና። ኣሜን። ጽባሕ ግን ክንነግሮ ክንገር ዘይክእል፣ ሃዋርያት እኳ ከውልዎ ዘይክእሉ ሓጎስ፣ ኣብ ሰማይ ዘሎ ሓጎስ ንዘለኣለም ክንሕጎስ ክንነብር ኢና። ሎሚ ግን ገዛእ ርእስና ክንቀጽዕ የድልየና። እግዚኣብሔር ይባረክ። ኣሜን። ስለዚ ከንብባ እየ ደስ ትብለኒ፣ ብጣዕሚ እየ ዝፈትዋ። እዚ ቃል ትንቢት እዚ ኣይትሕተሞ ኢልዎ፣ ማለት ኣይትዕጸዎ፣ እንታይ ግበሮ፣ ተዛረቦ፣ ንገሮ፣ እግዚኣብሔር ይመስገን። እቲ ዘመን ቀረባ ስለ ዝኾነ። እንታይ ኢሉ ድማ፣ እቲ ግዜ ቀረባ እዩ፣ ንቓል ትንቢት እዚ መጽሓፍ እዚ ኣይትሕተሞ። እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር፣ እቲ ቅዱስ ኣዝዩ ይቀደስ በለኒ። እዚ ዘመን እዚ ክትርእይዎ ከለኹም ከምኡ ኣይመስልን? ርኽሰት ዝተመልኦ ዘመን እዩ። ኩሉ ግዜ ዓለም ርኽስቲ እያ። ግን ሕጂ ብየማንካ ብጸጋምካ ዝዋናጨፍ፣ መንጢልካ ከይከይድ ኢኻ ትፈርሕ። ተማሊእካ ከይከይድ። ኣዝዩ ንብዙሓት ቅዱሳን እንኳን ዘጥፍእ ዘሎ፣ ቻሌንጅ ዝገብር ዘሎ። ምኽንያቱ እቲ ርኹስ እንታይ ኢሉ ኣዝዩ ይርከስ ሕደጎ እዩ። ግናኸ በንጻሩ ከኣኒ ክቕደስ ዝደሊ ኣዝዩ ክቕደስ፣ እግዚኣብሔር ይመስገን። ጽድቂ ክገብር ዝደሊ ኣዝዩ ጽድቂ ይግበር። ምኽንያቱ መንፈስ ድሉው እዩ፣ እግዚኣብሔር ይመስገን። እግዚኣብሔር ድሉው እዩ። ስለዚ እቲ ገፋዒ ኣዝዩ ይግፋዕ እዩ። እቲ ርኹስ ኣዝዩ ይርከስ። እቲ ጽድቂ ክገብር ደሊ ኣዝዩ ጽድቂ ይግበር። ንምንታይ መሲልኩም? እቲ ዘመን ቀረባ እዩ። እቲ ዘመን ቀረባ እዩ። ብጽድቂ ክነብር ዝደሊ ኣዝዩ ጽድቂ ከማን ይወስኽ። እግዚኣብሔር ይባረክ። እቲ ክቕደስ ዝደሊ ኸ ይቀደስ ኣዝዩ። ምኽንያቱ ዘመን ቀረባ እዩ። እግዚኣብሔር ዝተመስገነ እዩ። ስለዚ ኣብዚ ከምዚ ዝበለ ዘመን ከ ከመይ ኢና ክንከውን ዝግባኣና? ብዘይ መንቅብ፣ ብዘይ ኣበር፣ ሕፍቲ ወይ ነውሪ ዘይብሉ ውሉድ ኢና ክንከውን ዝግባኣና። እግዚኣብሔር ስሙ ይባረክ። ሕጂ ክርስትና ሓደ ነገር ክርዳኣና ይግባእ። ኩሉ ግዜ ክርስትና ኣብ ኤፌሶን ክንርኢ ኢና እሞ እግዚኣብሔር ይመስገን። ሲምፕል እያ። ንኣምላኽ ክትቅደስ ትደሊ፣ ንኣምላኽ ክትነብር ትደሊ፣ ንኣምላኽ ክትፍለ ትደሊ፣ ኣዚኻ ጽድቂ ክትገብር ትደሊ፣ ንእግዚኣብሔር ክትነብር ትደሊ፣ ቀላል እያ። እግዚኣብሔር ይመስገን። ቀላል እያ። ኣምላኽ ሓንቲ ስጉምቲ እዩ ዝደሊ። ካባና ዝደሊ ሓንቲ ስጉምቲ እያ። ንሕና ንገብሮ ነገር የለን። ወይ ንሕና ንብሎ ነገር የለን። ግን ኣምላኽ ካባና ዝደልዮ ነገር ኣሎ። እግዚኣብሔር ይመስገን። ኤፌሶን ምዕራፍ 1 ከንብብ እየ እሞ፣ ጥቕሲ 4፣ ከምቲ ብፍቕሪ ኣብ ቅድሚኡ ቅዱሳንን መንቅብ ዘይብሎምን ምእንቲ ክንከውን፣ ቅድሚ ምስራት ዓለም ብእኡ ዝሓረየና። እግዚኣብሔር ይመስገን። ሕጂ ኣሕዋተይ፣ ሓደ ነገር ንረዳእ። ኣምላኽ ቅድሚ ምስራት ዓለም ሓሪና። ንምንታይ ሓሪና? መንቅብ ዘይብሎም ቅዱሳን ክንከውን። ነዚ እግዚኣብሔር ኣቐዲሙ እንታይ ገይርዎ? መዲቡ፣ ሓርዩ። እግዚኣብሔር ይመስገን። ቅድሚ ምስራት ዓለምሲ እግዚኣብሔር ኣቦ ነዚ ነገር እዚ እንታይ ገበረና? ሓርየና። ነዚ ነገር እዚ እንታይ ገበረና? ጸዋዕና። ክብሪ ንኣምላኽና ይኹን። እግዚኣብሔር ስሙ ይባረክ። በቲ ብኡ ዝጸገውና ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። እግዚኣብሔር እንታይ ገበረና? ቀደም መደበና። ኣምላኽ መደቡ ሓደ ሕሩይ ህዝቢ፣ ሓደ ፍሉይ ህዝቢ፣ ሓደ ቅዱስ ህዝቢ ክገብር እዩ። እግዚኣብሔር ቅድሚ ምስራት ዓለም ዝመደቦ መደብ። እቲ ዘገርም ከኣ ወዱ የሱስ ክርስቶስ መጺኡ ኸኣ ነዚኣ ገይርዋ። የሱስ ስሙ ይባረክ። ነዚኣ ገይርዋ። እግዚኣብሔር ይመስገን። ኣምላኽ መንቅብ ዘይብሎም ወይ ከኣ ቅዱሳን ዝተፈለዩ ሰባት ደልዩ ወዱ ኸኣ ንዓኡ ክገብር መጺኡ ማለት እዩ። እግዚኣብሔር ይመስገን። ስለዚ እንታይ ኢሉ? በቲ ፍቑር ብኡ ዝጸገውና ንውዳሴ ክብሪ ጸግኡ ብፍታው ፍቓዱ ብየሱስ ክርስቶስ ንርእሱ ውሉድ ክንኮኖ ቀደም መደበና። ብኡ ብደሙ ምድሓን ማለት ከምቲ ሃብቲ ጸግኡ ሕድገት ሓጢኣት ኣሎና እዩ። የሱስ ስሙ ይባረክ። ብኡ ብደሙ። እግዚኣብሔር ይመስገን። ክብሪ ንኣምላኽና ይኹን። ኣብ ኤፌሶን ዘላ ክንብባ። እግዚኣብሔር ኣቦ ቅድሚ ምስራት ዓለም ቅዱስ ህዝቢ ክገብር መዲቡ። ኣሜን። ስለዚ ሰብ ብገዛእ ርእሱ ክኸውን ስለ ዘይክእል ከኣ ጎይታ የሱስ ክርስቶስ ከኣ ነዚ ዕላማ እዚ መጺኡ። ንምንታይ መጺኡ? ሓደ ሓድሽ ፍጥረት፣ ሓደ ህዝቢ ክገብር መጺኡ። እግዚኣብሔር ይባረክ። ንኣምላኽ ዝኾኑ ተሓሪድካ ብደምካ ንኣምላኽ ዝኾኑ ሰባት እንታይ ጌርካ ኢኻ? ዓዲምካሉ ኢኻ። ካብ ብዘሎ ዓሌታትን ቋንቋታትን ሓደ ሰብ ክዕድግ ብደሙ ከድሕን መጺኡ። እግዚኣብሔር ዝተመስገነ። ስለዚ ኤፌሶን ምዕራፍ 5 ሓደ ቃል ከንብብ እየ እሞ፣ 25 እስካብ 27 ብሓደ እዩ ዘሎ። እቲ ሓሳብ ብዛዕባ ሰብኣይን ሰበይትን ግናኸ ብእግዚኣብሔር ፍቕሪ፣ ብክርስቶስ ፍቕርን ብማሕበሩን ገይሩ መሲሉ ዝዛረበሉ እዩ። ኣብኡ ግን ዘገርም ቃል ኣሎ። ከምቲ ክርስቶስ ንማሕበሩ ዘፍቅራ ኣቱም ሰብኡት ኣንስትኹም ኣፍቅሩ ምስ በለ፣ ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ፣ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንዕኡ ምእንቲ ከቑማ ኢሉ ርእሱ በጃ ሃበ። የሱስ ስሙ ይባረክ። እዚ እግዚኣብሔር ኣምላኽ ካብ ዘለኣለም መዲብዎ፣ ወዲ መጺኡ ከኣኒ ነታ ማሕበር ክብርትን ቅድስትን መንቅብ ዘይብላ ብቓሉ ገይሩ ምስ ሓጸባ፣ ንኣምላኽ ትኸውን ቅድስትን ክብርትን ማሕበር መታን ክገብር ኢሉ ገዛእ ርእሱ ኸኣ በጃ እንታይ ገይሩ? ሂቡ። እግዚኣብሔር ይመስገን። ስለዚ የሱስ ክርስቶስ ነቲ ኣቦ ዝደልዮ ፍቓድ ክገብር መጺኡ፣ ገይርዎ ድማ። እግዚኣብሔር ይመስገን። ስለዚ ንሕና እንታይ ክንገብር ይግባኣና? ኣብ ምጽኣት የሱስ ክርስቶስ ብዘይ መንቅብ ክርከብሲ እንታይ ክገብር ዝግባኣና? ኣብቲ የሱስ ክርስቶስ ኣብ መስቀል ዝኸፈሎ ዋጋ፣ ኣብ መስቀል ዝገበሮ ግብሪ ኣብኡ ክጸንዕ ይግባኣኒ። ኣብቲ የሱስ ክርስቶስ ዝሰርሖ ስራሕ ኣብኡ ክጸንዕ ይግባኣኒ። እግዚኣብሔር ይባረክ። ኣብኡ ኣብ ጎይታ ክነብር ይግባኣኒ። ናተይ ዕዮ እንታይ እያ? ኣብ ጎይታ ምንባር። ናተይ ዕዮ እንታይ እያ? ኣብ ምህሮ ጎይታ ምንባር። ናተይ ዕዮ እንታይ እያ? ኣብቲ የሱስ ዝሰርሖ ስራሕ ኣብኡ ምምልላስ። እግዚኣብሔር ይመስገን። ኣብኡ ምምልላስ። ክብሪ ንኣምላኽና ይኹን። ትፈልጡ ዲኹም፣ መብዛሕትኡ ግዜ ኣብዚኣ ሓንቲ ቃል ኣላ፣ ብቓሉ ገይሩ ምስ ሓጸባ ትብል። ኣሜን። ብቓሉ ገይሩ። ንምንታይ እዩ ህይወትና ተበላሽዩ ኣብ ዘመን እዚ? ሓፈሻዊ ክርስትና ይዛረብ። ስጋ ስለ ጴንኤል ኣይኮንኩን። ሕራይ ብኔጋቲቭ ኣይትውሰድዎ። ኩሉ ግዜ ኣነ ማሕበር ክብል ከለኹ ስለ ማሕበር ክርስቶስ እየ ዝዛረብ። ኣሜን ብሩኻት። ስለምንታይ ህይወትና ተባላሽዩ? በቲ ቃል ኣምላኽ ኣይንሕጸብን ኢና ኩሉ ግዜ። ብቓል ኣምላኽ ንሕጸብ ሰባት ኣይኮንናን። ብቓል ኣምላኽ ልክዕ እቲ ካህን ኣብቲ ገበራ ማይ ገይሩ ይሕጸብ ከም ዝነበረ ናብ መቕደስ ክኣቱ፣ ንሕና ክርስትያናት ከኣኒ ብቓል እግዚኣብሔር ኩሉ ግዜ ክንሕጸብ ይግባኣና። ኣሜን ብሩኻት። ኩሉ ግዜ። ኣብ እግሪ ጎይታ ኮይና ካብ ጎይታ እንዳተማሃርና፣ ንምንታይ መሲልኩም? ብዝፈለጥናዮ መጠን፣ ብቓል ኣምላኽ ብዝተሓጸብናዮ መጠን ካብ ህይወትና ዝረግፍ ነገራት እዩ። ካባና ዝእለ ነገራት እዩ። ምድሓን ናይ ኣምላኽ እዩ። ምድሓንና ወዲእዎ እዩ ጎይታ። ኣብ ህይወትና ግን ጠባይና ክዕረ፣ ባህሪና ክዕረ፣ ኣካይዳና ክዕረ፣ ንሓጢኣት እንዳረገጽናዮ ክንከይድ ግን ብቓል እግዚኣብሔር ኮፍ ኢልና፣ ኣብ ማሕበር ኣይኮንኩን ዝብል ዘሎ። መምሃራን ከምዚ ሕጂ ዝምህሮ ኣይኮንኩን ዝብል ዘሎ። ናይ መብዛሕትኡ ድኻምና እንታይ ተይልኩም፣ ናይ ቃል ኣምላኽ ባዕልና ኮፍ ኢልና ካብ መጽሓፍ ቅዱስ ኣይንመሃርን። ሓቂ ድያ ሓሶት ኣይፈልጥን። ሓደ ግዜ ግን ኣብ ኤውሮጳ መጽናዕቲ ተገይሩ፣ ካብቲ ዓመት እቲ ዝተሰብከ ቃልሲ 3% ይኣክል እዩ ሰማዒ ረኺቡ። You see፣ እግዚኣብሔር ይዛረብ እዩ። እግዚኣብሔር ይዛረብ እዩ፣ ሰማዒ ግን ኣይረክብ እዩ። የሱስ ክርስቶስ ብቓሉ ገይሩ እዩ ሓጺብዋ ነታ ማሕበር። ዝኣረገ ምህሮ ናይ ፈሪሳውያን ነይሩ፣ ዝኣረገ ስርዓት ኣካይዳ ነይሩ። የሱስ መጺኡ ግን ናቱ ምህሮ ምሂሩ ግን ጽሪትን ቅድስትን ማሕበር ፈጢሩ። እግዚኣብሔር ይባረክ። ንኣምላኽ ብምንታይ? ብቓሉ፣ ብምህሩ፣ ብትምህርቱ እንዳማሃረ። እንዳማሃረ ይጽርይዎም፣ እንዳማሃረ ይሓጽብዎም። እግዚኣብሔር ስሙ ይባረክ። ንሕድገት ሓጢኣት ከኣ እንታይ ገይሩ? ደሙ ኣፍሲሱ። እግዚኣብሔር ይመስገን። ኣሜን ብሩኻት። ኣይኖ ፈልጥ እየ፣ ሕጂ እቲ ዘመን ሕማቕ ስለ ዝኾነ ከምዚ ናይ ቅድስና ናይ ጽድቂ ስብከት ገለ ብዙሕ ኣይፍቶን እዩ ኣብዚ ዓለም ማለት እዩ። እኮ ምኽንያቱ እንታይ መሲልኩም? እቶም ዝድሕኑ በታ ጸባብ ደገ ክኣትዉ ዝጋደሉ ሒደት እዮም። ሒደት እዮም። ናይ ጅምላ ተኣኻኺብካ ኪድ፣ ከምኡ ኣይኮነን መንግስቲ ኣምላኽ። መንግስቲ ኣምላኽ በታ ጸባብ፣ በታ ቀጣን መንገዲ ኸኣ ንምኻድ እንታይ ግበሩ ኢሉ? ተጋደሉ። ብጽድቂ ክትነብር ተደሊኻ፣ ብጽድቂ ክትነብር ተደሊኻ ብዙሕ ዋጋ ክትከፍል ኢኻ። ጽባሕ ንግሆ ግን ጎይታ ኮሊዑ ከውጻካ። ኣሜን ድዩ ብሩኻት? ኣሜን። ብጽድቂ ክትነብር ተደሊኻ ብዙሓት ሰባት ክትከስር ኢኻ። ጽባሕ ንግሆ ግን ብዙሓት ሰባት ክትረብሕ ኢኻ። ኣሜን ድዩ ብሩኻት? ኣሜን። ጽባሕ ንግሆ ግን ብዙሓት ንናይ ዘለኣለም ህይወት ትመርሕ ሰብ ኢኻ ትኸውን። ሎሚ ግን ጽድቂ ዋጋ ክፍለካ። እሞ ካብዛ ጽድቂ ዘይብላ ዓለም ማለት እዩ። ብጽድቂ ክነብር ኢልካ ተተበጊስካ ብጣዕሚ፣ ብጣዕሚ ዋጋ ክፍለካ። ነገር ግን እግዚኣብሔር ጎይታ ሰራዊት ምሳና። ኣሜን። ኣሜን። ንጻድቕ ስፍረ ጻዕርኻ ክትበልዕ ኢኻ እሞ ተዓዊትካ በልዎ እዩ። እግዚኣብሔር ይባረክ። ኣሜን ድዩ ቅዱሳን? ኣሜን። ስለዚ እቲ ዓብዪ ሽግር ናይ ክርስትያን ሕጂ ንሱ እዩ። ቃል ኣምላኽ ምንባብ ዝበሃል የለን፣ ኮፍ ኢልካ ካብ ጎይታ ምምሃር ዝበሃል የለን። You see፣ ሕጂ ኸኣ እዚ እንታይ ዝበሃል፣ እዚ ቴክኖሎጂ መጺኡ፣ በቃ በዚ ይጽፋዕ ቃል፣ በዚ ይኸይድ ቃል፣ በዚ ዝጻረፉ በዚሖም፣ ዝራገሙ በዚሖም። ኣነ ዝገርመኒ፣ ነዚ ርእዩ ካብኡ ዝሃድም ከማን የለን። ነዚ ጥዑይ ምህሮ ተሪኢኻዮ ዝርእዮ ሰብ የለን። ነቲ ዝራገም ዝጻረፍ ከኣ ማልያ ዘይብሉ ሰብ ይርእዮ። ዘመን ሕማቕ እዩ። ኣሜን። እቲ ዘመን ሕማቕ እዩ። You see፣ እቲ ዘመን ሕማቕ። ሓጢኣት ዝፈቱ ሰብ መን እዩ? ንሓጢኣት ኢንጆይ ዝገብሮ ሰብ መን እዩ? ብኸምኡ በቃ፣ ብኸምኡ ከምዚ ኢሉ ከላግስ ዝውዕል መን እዩ? ምኽንያቱ ቤተ ክርስቲያን ተወሪራ እያ። ቤተ ክርስቲያን ተወሪራ እያ። ብናይ እግዚኣብሔር ነገር ዘይኮነ ተወሪራሲ፣ ቤተ ክርስቲያን ሓደ ባዕዲ ኣትይዋ እዩ። ኣነ ክሓስቦ ከለኹ ሓደ ነገር ኩሉ ግዜ፣ ሓቀይ ኣብርሃም፣ ንየሱስ ክርስቶስ ዲና ነምልኽ ዋላ ብዘመናት እንዳመጸ፣ እንዳመጸ ዝተሰርሐ ሓደ መንነቱ ዘይፈልጥ? ንመን ኢና ንሰግድ? ሎማዓንቲ እዚኣ ክሓድገልኩም እየ መጺአ። እግዚኣብሔር ይመስገን። ክብሪ ንኣምላኽና እዩ። ማለት ክስታይ ፍተዉ ኣሕዋተይ። ሕስብ ኣብልዎ እሞ እቲ ዓስብኹም፣ ሕስብ ኣብልዎ እሞ እቲ ናይ ዘለኣለም ህይወት፣ ሕስብ ኣብልዎ እሞ እቲ ኢየሩሳሌም፣ ሕስብ ኣብልዎ እሞ ጽባሕ ንግሆ እዚ ውው ኢሉ ክሓልፍ፣ ሓንቲ ሰዓት፣ ሓንቲ ደቂቕ ኣይትወስደሉን እያ እግዚኣብሔር። ሰማይን ምድርን ተጠቕሊሉ ክሓልፍ እዩ። ንህይወቱ ዝረኽባ ከጥፍኣ እዩ ጎይታ። ንህይወቱ ምእንታይ ዘጥፍኣ ግን ጽባሕ ንግሆ ክረኽባ እዩ። ክብሪ ንኣምላኽና። እግዚኣብሔር ይባረክ። ክብሪ ንኣምላኽና። ስለዚ እንታይ ኢና ንግበር ንትብል ገዲፈልኩም ክኸይድ እየ። ኣብ ገላትያ ምዕራፍ 2:20 ሃዋርያ ጳውሎስ እንታይ ኢሉ? በዚኣ ክውድእ ይሕሸኒ፣ እግዚኣብሔር ይመስገን። መጽሓፍ ገላትያ ትፈልጥዋ ኢኹም ኩላ፣ ብዙሕ ግዜ ደጋጊምና ንብሎ ኢና፣ ደጋጊምና ኸዓ ሰሚዕናዮ ኣለና። ክስበኽ፣ ክበሃል፣ ብፍላይ ኣብ ቤተ ክርስቲያን ኩሉ ግዜ ዝበሃል ነገር እዩ። ሃዋርያ ጳውሎስ እንታይ ኢሉ ነይሩ? ግናኸ ክርስቶስ እዩ ኣባይ ዝነብር ዘሎ እምበር፣ ደጊም ኣነ ኣይኮንኩን ዝነብር ዘለኹ። እዚ ሕጂ ብስጋ ዝነብሮ ዘለኹ ድማ፣ ብእምነት በቲ ዘፍቅረኒ፣ ምእንታይ እውን ነፍሱ ዘሕለፈለይ ወዲ ኣምላኽ እየ ዝነብር ዘለኹ። እግዚኣብሔር ይመስገን። ደጊምሲ ኣነ ኣይኮንኩን ዝነብር፣ መን እዩ ዝነብር ዘሎ? ክርስቶስ እዩ ኣባይ ዝነብር ዘሎ። ኣነ ኣይኮንኩን። ዩ ኖው፣ ኣነ ክሓስቦ ከለኹ ሕጂ ኮፍ ኢለ ክሓስብ ከለኹ፣ ዩ ኖው፣ ክርስቶስ ድዩ ኣባና ዝነብር ዘሎ ወይ ብዘመን ዝተቐርጸ መንነቱን ሽሙን ዘይፍለጥ ኣሎ ሓደ? ማለት እንታይ እዩ ኣይፈልጦን እየ። ብልማድ ዝመጸ ማለት ከምዚ ህላውነቱ ሲ ብኣና፣ ብናትና ገምጋም ዝግምገም። ጎይታ ከምኡ ድዩ? ከምኡ ይኮነ። ሰሪሑ ናይ ሰሪሑ ሲ ብናትና ኣእምሮ ዝግምገም። ገለ ዓይነት ተቐሪጹ፣ ተቐሪጹ ዘመን ከይዱ፣ ከይዱ ኣብ ቤተ ክርስቲያን ሓደ ባዕዳ ኣትዩ። ናቱ ውጽኢት ከኣ ሕጂ ክርስትያናት፣ ህይወት ዘይብሉ፣ ህይወት ዘይብሉ፣ እግዚኣብሔር ዘይብህጎ ህይወት እንዳበዝሐ መጺኡ ማለት እዩ። ስለዚ ከኣ ኣብ ክንዲ እቲ ጥዑይ እኽሊ ዝረአ፣ እቲ ክርዳድ ፈርዐ ይብለና። ፈሪዑ፣ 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 ተረኣኻስ ክርዳድ ኮይኑ ጸኒሑ መወዳእታ። ነቲ እኽሊ ግን እንታይ ገይርዎ? ዓቢጥዎ። ኣብ ከምዚ ዓይነት ዘመን ኢና ዘለና። ደጊም ግን ሓደራ ክብለኩም ዝደሊ፣ ክርስቶስ የሱስ ብምልኣት ኣባና ይንበር። ኣሜን። እቲ ዝሞተ፣ ዝተሰቕለ የሱስ ክርስቶስ ብምልኣት ኣባይ ይነብር ከም ዘሎ መዓስ ይፈልጥ ተልኩምኒ፣ ንትምህርትታቱ ኣሜን ኢለ ምእዛዝ ምስ ዝጅምር፣ ብትኽክል ጎይታ ኣባይ ይነብር ኣሎ። እግዚኣብሔር ይመስገን። ክብሪ ንኣምላኽና ይኹን። ንዘይፍለጥ ባዕዲ ኣምላኽ ኣይኮናን ነምልኽ። መንነቱ ዘይፍለጥ ኣይኮናን ነምልኽ። እግዚኣብሔር ይመስገን። እዚ ሎማዓንቲ ዝብለኩም ዘለኹ ቀስ ኢሉ እንዳሓደረ፣ እንዳሓደረ ሓደ መዓልቲ ብርሃን ክበርሃልና እዩ። እግዚኣብሔር ይመስገን። ናቱ ዘይኮነ ኣምልኾ ኣብ ካልኣይ ነገስት ምዕራፍ 17 እቲ ንጉስ ነቶም ህዝቡ ምጺሲ ኣብ ሰማርያ ኣእትይዎም ይብለና። ኣብ ሰማርያ ምስ ኣእተዎም ፍርሃት እግዚኣብሔር ኣይነበሮም። እግዚኣብሔር ዝፈልጡ ህዝቢ ይኮኑ። ስለዚ እንታይ ኮይኑ? እግዚኣብሔር ከኣ ኣናብስ ሰደደሎም እሞ ቀተልዎ። ነቲ ንጉስ ከኣ ከይዶም፣ "እዞም ህዝቢ እዚ ንእግዚኣብሔር ከመይ ጌርካ ከም ዝምለኽስ ይፈልጡ ድዮም?" ስለዚ እግዚኣብሔር ከኣ ኣናብስ ሰዲድሎምስ ይሞቱ ኣለዉ። ስለዚ ገለ ግበር። ሶ ሓደ ካህን ነይሩ ዝተማረኸ፣ ሓደ ካህን ክመጽእ ነይርዎ። እንታይ ክምህሮም? ንእግዚኣብሔር ምምላኽ፣ ንእግዚኣብሔር ምፍራህ። እታ ምምላኽ ትብል ዘላ ከመይ ጌርካ ብናብራኻ ንእግዚኣብሔር ትግዝኦ? ከርእዮም፣ ክምህሮም እቲ ካህን ይመጽእ። ግን ካብኡ ዝገርመካ ነገር ኣሎ። ነናይ ዓዶም ጣኦት ሒዞም ንእግዚኣብሔር ይፈርህዎ ነበሩ ይብል። ከመይ ገይሮም ከም ዘምልኽዎ ግን ኣይፈልጡን እዮም። ኩሎም ከኣ ከካብ ዓዶም ዘምጽእዎ ጣኦት ነይርዎም። ስለዚ ነዚኦም እንታይ የድልዮም እንተኢልኩም፣ ሓደ መምህር የድልዮም። እንታይ ዝምህሮም? ፍርሃት እግዚኣብሔር። ምስኡ ኸ እንታይ ዝምህሮም? ንእግዚኣብሔር ከመይ ጌርካ ኢኻ ተምልኾ? ከመይ ጌርካ ኢኻ ንእግዚኣብሔር ትግዝኦ? ዝምህሮም ሰብ የድልዮም። ክብሪ ንኣምላኽና ይኹን። ሕጂ ንምንታይ እየ ናብዚኣ ዝመጽእ ዘለኹ ኣሕዋተየ? እንታይ ኮይኑ እዩ እዚ ኩሉ ተባላሽዩ እንድሕር ኢልኩም፣ ንእስራኤል ክነቕፋ ከሎ መምሃራንኩም ዓምጹኒ ኢሉ። ምኽንያቱ መምሃራን እዮም ፍርሃት እግዚኣብሔር ክምህሩ ዝግብኦም። መምሃራን እዮም ንእግዚኣብሔር ከመይ ምምላኽ ከም ዝግባእ፣ ንእግዚኣብሔር ከመይ ምግዛእ ከም ዝግባእ ክምህሩ ዝግብኦም መምሃራን እዮም። መምሃራን ግን ንእግዚኣብሔር እንታይ ገይሮሞ? ዓሚጾሞ። ነቢያት ኩሉ ግዜ ምስ ገንዘብ ተተሓዘ እዩ ጉዳዩ። መጽሓፍ ቅዱስ ዝብሎ ማለት እዩ። ነቢያት ብገንዘብ ተነበዩ ኢሉ። እንታይ ምዃና ስጋ ሕጂ እዛ ምስጢር ኣይፈልጣን እየ። ነቢይን ገንዘብን ግን ገለ ኣለዋ። ሳምሃው እቲ ብኸምኡ ድዩ ደጥቅዖም ኮይኑ፣ ድኻሞም ድዩ ኮይኑ ኣይፈልጥን። ስለዚ ኣብዚ ዘመን እዚ ኸኣ ደይረአ ዘሎ ነገር እንታይ እዩ ተልኩም፣ ድቐርጽ መምህር የለን። ድቐርጽ መምህር የለን። ብመጽሓፍ ቅዱስ መሰረትሲ ቀሪጹ፣ ቀሪጹ፣ ቀሪጹ ንእግዚኣብሔር ምፍራህ ዝምህር፣ ንእግዚኣብሔር ቅድስና ዝምህር፣ ከመይ ከነምልኾ ግባእና ነዚ ዓቢ ኣምላኽ ድምህር የለን። እንታይ ደኣ ብዝመሰለና ንኸይድ፣ ሽዑ ሓደ ይፍጠር ማለት እዩ። ንኣብነት ዋዕዋዕ ዋዕዋዕ ተኾይኑ እግዚኣብሔር ነይሩ ሎሚ፣ እግዚኣብሔር ድገበረ ሎሚ ኢልና ንመዝኖ፣ ንመዝኖ። እዚ ናትና መምዘኒ እዩ። ሶ እግዚኣብሔር ኣምላኽ ግን እግዚኣብሔር ብኮሚታት ዝምዘን ኣምላኽ ኣይኮነን። ብሩኻት ኣሕዋተይ፣ ክብሪ ንኣምላኽና ይኹን። ኣሜን። ኣሜን። ስለዚ፣ ክርስቶስ ኣባና ክነብር ተፈቒድናሉ ቀላል እያ። ደሓር ከኣ ብዘይ መንቅብ ኣብ ቅድሚኡ ክንርከብ። ኣሜን። ስለዚ እንታይ ኢሉ? ኣብዚ መዋቲ ስጋኹም ሲ ኢሉ እንታይ ኣይግበር? ሓጢኣት ኣይንገስ። በዚኣ ወደ እግዚኣብሔር ይመስገን። ሎሚ እኮ እንዳጸለኹ ሲ ጎይታ እዛ ቃል እዚኣ ሂብኒ፣ በዚኣ ከንብብ እየ። እምበኣርሲ ንትምኒቱ ከይትእዘዙ ኣብዚ መዋቲ ስጋኹም እንታይ ኣይንገስ? ሓጢኣት ኣይንገስ። መን ደኣ ክነግስ ይግብኦ? ክርስቶስ የሱስ። መን ደኣ ብምልኣት ክሓድር ይግብኦ? ክርስቶስ የሱስ። እንታይ መሲሉኩም? ትሕቲ ጸጋ ኢኹም፣ ድሒንኩም ኢኹም፣ ብደሙ ተቐዲስኩም ኢኹም። ነገር ግን ሓጢኣት ክነግስ ተጀሚሩ፣ ኣብቲ ሓድሽ ትርጉም እንታይ ዝብል? ንፍትወት ስጋኹም ከይትግዝኡ መታን፣ ኣብዚ መዋቲ ስጋኹም ሓጢኣት እንታይ ኣይግበር? ኣይንገስ። ሶ፣ ሓጢኣት እንድሕር ደኣ ፈቒድናሉ፣ እሞ በብቑሩብ እንዳሳዕረረ ተኣትዩ፣ እንዳሳዕረረ ተኣትዩ ክገዝኣና ተጀሚሩ፣ ዝዝውረና መን እዩ እምበኣር? ናይ ስጋ ፍትወት እዩ። ናይ ስጋ ፍትወት እዩ። ስለዚ ናይ ስጋ ፍትወት ስለ ዝኾነ ዝዝውረና፣ ኣብ ህይወትና ፍረ መንፈስ ቅዱስ ክንፈሪ ኣይንኽእልን ኢና። ፍረ መንፈስ ቅዱስ ክንፈሪ ንኽእል። ብምልኣት የሱስ ክርስቶስ ኣባና ተሓዲሩ ግን እቲ ፍረ ጽድቂ እዩ ድማ ናይ ዘለኣለም ህይወት እዩ። ክብሪ ንኣምላኽ ይኹን። ኣሜን ብሩኻት። እግዚኣብሔር ስሙ ይባረክ። ኣሜን። ስለዚ ሓደራ ድብለኩም፣ ሓደራ ድብሎ፣ ደጋጊመ ንነፍሰይ እውን ሓደራ፣ ንጎይታ እውን ሓደራ፣ ኣብዚ መዋቲ ስጋና ሓጢኣት ኣይንገስ። ሳዕቤኑ ከቢድ እዩ። መዘዙ ብዙሕ እዩ። ክትለማመዶ ከለኻ በብቑሩብ ኢኻ ትለማመዶ። ኣይመስለካን ድማ እዩ። ብፍላይ ኣብ ድኻም ተለኻ፣ ብፍላይ መሰውኢ ተዘይብልካ፣ ብፍላይ መሰውኢ ተዘይብልካ ሲ፣ ኣብዚ ስጋኻ፣ ኣብዚ መዋቲ ስጋኻ ኦሬዲ እኮ ሞይትካ ኢኻ፣ ምስ ክርስቶስ ተቐቢርካ ኢኻ፣ ምስኡ ድማ ተንሲእካ ኢኻ። ግን ንትምኒቱ ከይትእዘዝ ሓጢኣት ደገ ክረክብ የብሉን። ሓጢኣት ፈጺምና ኣይንገብር ኢና ኣይኮንና ንብል ዘለና። ሓጢኣት ተነጊሱ ግን ኣሕዋተይ ሓደጋ እዩ ማለት እዩ። ሓደጋ እዩ። ኣሜን። በዛ ሓደራኹም፣ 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 ሓጢኣት እንዳሳዕረረ፣ እንዳሳዕረረ ከይመልከና ኣብ ዘይንምለሰሉ ጣጣ ከይንኣቱ፣ ኣብ ዘይንወፀሉ ጣጣ ከይንኣቱ፣ ፍሬና ኩሉ ኸዓ ፍትወት ስጋ ኮይኑ ከይተርፍ። ክርስቶስ ተነጊሱ፣ ፍሬኡ ጽድቂ እዩ፣ ቅድስና እዩ፣ ንናይ ዘላለም ህይወት ድማ እዩ። ስለዚ ሓጢኣት ኣብ ህይወትና እንታይ ንግበር ኢና ንብል ዘለና? እንታይ ንግበር? በታ ጎይታ ዝመጸላስ ብዘይ መንቅብ ክርከብስ እንታይ ይግበር? ሓጢኣት ክመልከኒ ይፈቕደሉ? እስከ ኣሜን በሉ። ኣሜን። ካልእ ኸ እንታይ ይግበር? በታ ጎይታ ዝመጸላ ክርስቶስ ኣባይ ክነብር ክፈቕደሉ እዩ። እግዚኣብሔር ይመስገን። የሱስ ክርስቶስ ብምልኣት ኣባይ ክሓድር፣ ብምልኣት ኣባይ ክነብር፣ ሱር ክሰድድ፣ ኣብ ዓጻጽምተይ ክኣቱ፣ ንሱ ገዛእየይ ክኸውን ግን ክፈቕደሉ እዩ። ሓጢኣት ከ? ተኺልካ ማዕጾ ከፊትካ፣ ተኺልካ ፊኒስትራ ኣምጺኻ፣ ከፊትካ ኩሉ ውጻእ ኢልካ ምውጻእ እዩ። ክርስቶስ ከኣ ቤትካ ምእታው። ኣሜን። ክብሪ ንኣምላኽና ይኹን። እንታይ መሲልኩም ኣብዚ ዘመን እዚ ቁሩብ ኣይትጽለዎ፣ እግዚኣብሔር ይመስገን። ኣብዚ ዘመን እዚ ድላይካ ጌርካ ትዘለሉ ዘመን፣ ድላይካ መላሲ ተዘይብልና፣ ኣነ ካባይ ጀሚርኩም ክንጠፍእ ኢና ኩላትና። እግዚኣብሔር ግን ሓደ ሰብ የተስእ ኩሉ ግዜ። ናይ ጽድቂ ነገር ዘዘኻኽር ሰብ ኩሉ ግዜ። ደወል ዝድውል። እፈልጥ እየ እግዚኣብሔር ተኣምር ክገብር እዩ ጽባሕ ንግሆ። ዓበይቲ ነገራት ክገብር። ሲኮነን ግን ዘደንቐና። ሲኮነን ዘደንቐና። የሱስ ክርስቶስ ንዓና ምሕራዩ ግን ድንቂ እዩ። Yes. ኣሜን ዶ ቅዱሳን? ኣሜን። ጽባሕ ንግሆ ክሰርሕ እዩ ጎይታ። ኣይ ኖው፣ እፈልጥ እየ። ነገር ግን ሓደራ ዝብለኩም ዘለኹ፣ ሓጢኣት ተለማሚድኩም ንኣምላኽ ከይተገልግሉ። ከይተገልግሉ። ገይሮሞ ኢልኩም ከይትገብሩ። ኣይ ኖው፣ መስተ ሰትዮም ዘገልግሉ ኣለዉ፣ ፈልጦም እየ። ካብ ኣፎም ዝሰማዕኩዎ ነገር። መስተ ክብለኩም ከለኹ ጭው ዝበለ መስተ ሰትዮም ደገልግሉ። ዓበይቲ ኣገልገልቲ። እፈልጥ እየ። እንዳሓደሩ፣ እንዳሓደሩ ግን እንዳጠፍኡ፣ እንዳጠፍኡ፣ እንዳጠፍኡ ይኸዱ። ስለዚ ሓደራ ክብለኩም ንደሊ፣ ሓጢኣት ጌርና፣ ተለማሚድና፣ ሓጢኣት፣ ናይ ሓጢኣት ነገር ኣብኡ ተቖማጢዕና ንእግዚኣብሔር ከይንዳፈሩ። ኣሜን ዶ ቅዱሳን? ኣሜን። ብዝከኣለኩም መጠን ንእግዚኣብሔር ኣብ ቅድሚኡ ክንቀርብ ከለና ብስም ክርስቶስ ተጸዊዕና፣ ናይ ክርስቶስ ተባሂልና ከለና፣ ብዝከኣለና መጠን ሓጢኣት ኣብ ህይወትና ከይነግስ ክንጋደል ይግባእ። ርድኣኒ ምባል ንመንፈስ ቅዱስ የድሊ። ሓግዘኒ ሓጢኣት ከይመልክ፣ ጎይታ ርድኣኒ ምባል የድሊ። ስለዚ እግዚኣብሔር ኣምላኽ ናይ ድፍረት መንፈስ ሎማዓንቲ ካብዚ ጉባኤ ይስበሮ። ኣሜን። ኣሜን ዲ ቅዱሳን? ኣሜን። ናይ ድፍረት መንፈስ ጎይታ ይስበሮ። ኣሜን። ዝዳፈር ንእግዚኣብሔር፣ ኣሜን። ዝዳፈር ንመድረኽ ኣምላኽ፣ ዝዳፈር ነገልግሎት ኣምላኽ ብዝቐነየ ወኒ ኣንደበቱ ከም ድላዩ ትቐኒ ልጉሚ ዘይብሉ ሰብ ብምንም ተኣምር፣ ሎማዓንቲ እዚኣ ጸልየ ክብል፣ ብምንም ተኣምር ኣብዛ መድረኽ ከይዲ እሱ ከማን ናይ ዘለኣለም ህይወት መታን ክረክብ እሱ ይዕሾ። መን እሞ ክህብ እግዚኣብሔር ሎሚ ተዝኽልክለኒ ካብዛ መድረኽ ንዘለኣለም ኣብ ቤቱ ምነበርኩ። መን እሞ ክህብ እግዚኣብሔር ሎሚ ተዝገንሐኒ ኣይሰብኽን ኢኻ ተዝብለኒ ኣነ ንድሕን እግዚኣብሔር ይመስገን። ንድሕነት ኣሕዋተይን ኣሓተይን ንድሕነት ቅዱሳን ሓደ እኳ ንኣምላኽ ተዳፊሩ ከየገልግል በኢየሱስ ስም እጽሊ ኣለኹ። ኣሜን። ሎማዓንቲ እዚ ቃል እዚ ኣብዚ ጉባኤ ዝዛረብ ሓደ እኳ ንድሕነት ገዛእ ርእሱ ንኣምላኽ ከይለማመዶ፣ ከይደፍሮ፣ ከይደፍሮ። ኣምላኽ ብበትሪ ኣየፍርሐካን እዩ። ኣምላኽ ፍቕሪ እዩ። ኣምላኽ ወሪዱ እዚ ግበር፣ እዚ ግበር ኣይብልን እዩ። ሓጢኣትካ ኣይተጸባጸብን እዩ። ነገር ግን ንዓኻ እንድሕር ለሚድካዮ ሓጢኣት ሕማም። ስለዚ ርእስና ኣድኒና ንእሽተይ ክንጽሊ ኢና። እግዚኣብሔር ይመስገን። ኣሜን ዲ ቅዱሳን? ኣሜን። እስከ ሓደ ነገር ንጸሊ፣ ብዝግባእ ክፈርሃካ ጎይታ ጸጋ ኣብዝሓለይ። እግዚኣብሔር ይመስገን። ነፍሲ ወከፍ ይበላ እዚኣ። ኣጆኹም፣ ካባይ ጀሚርኩም ኩላትና ዝወደቕና ኢና። ከነገልግል እውን ትብዓት የብልናን፣ ሓቂ ክነግረኩም። የብልናን ትብዓት። ምኽንያቱ ዘመኑ ሕማቕ ስለ ዝኾነ። ዝገዳደረና ነገር ብዙሕ እዩ። ንየሱስ ናይ ልብና ክንነግሮ ከለና፣ የሱስ ዝፈልጦ መዓት እዩ። ብዙሕ እዩ ኣሕዋተይ። እስከ ሓግዘኒ፣ ፍርሃትካ ክወርሰኒ ይደሊ። ብዘይ መንቅብ መታን ክርከብ ክትመጽእ ከለኻ ጎይታ የሱስ፣ ኣጆኹም ጸልዩ ኣሕዋተይ፣ ሱቕ ኣይትበሉ። ንገሩ። ኣሜን። ሱቕ ተይልኩም ትኽእሉ ኢኹም ማለት እዩ። ረድኤት ኣየድልየኩምን ማለት እዩ። ሓገዝ ኣየድልየኩምን እዩ። ሱቕ ተይልኩም ሲ ሓገዝ ኣየድልየኩምን እዩ። ባሮት እግዚኣብሔር ግን ሓግዘና ይብሉ። ርድኣና እግዚኣብሔር። ኣንታ እግዚኣብሔር ጓኖት መሊኾምና ይብሉ። መቕደስካ ተረጊጹ እብልዎ። እስከ ኣሕዋተይ ብዝግባእ ክፈርሃካ ይደሊ ኣለኹ። ብዘይ መንቅብ ክኸውን ይደሊ ኣለኹ። ጌታ ሓግዘኒ፣ ጌታ ሓግዘኒ። እግዚኣብሔር ርድኣኒ ንበሉ ኣሕዋተይ። እግዚኣብሔር ርድኣኒ፣ እግዚኣብሔር ርድኣኒ፣ እግዚኣብሔር ርድኣኒ። ኣምላኽ ይፈልጥ ኣሕዋተይ። እግዚኣብሔር ርድኣኒ፣ እግዚኣብሔር ርድኣኒ፣ እግዚኣብሔር ርድኣኒ፣ እግዚኣብሔር ርድኣኒ፣ ሓግዘኒ። ድፍረት ተሎ ኣሕዋተይ ለምንዎ ሎማዓንቲ። ንምንታይ ይዳፈር? እግዚኣብሔር ኣምላኽ ሓግዘኒ፣ ሓግዘኒ በሎ፣ ሓግዘኒ፣ ሓቂ ንገሮ። እግዚኣብሔር ንሓቂ ኣብ ውሽጢ ይደልዮ። እግዚኣብሔር ይመስገን። ርድኣኒ፣ ዘመነይ ኩሉ ኢልኩም ጸልዩ ኣሕዋተይ። ዘመነይ ኩሉ፣ ዘመነይ ኩሉ ክሳዕ እስኻ ትመጽእ፣ ክሳዕ እስኻ ትመጽእ ደግፈኒ ጎይታ። ብዘይ ኣበር ክርከብ፣ ብዘይ መንቅብ ክርከብ። ጌታ ርድኣኒ ክሳዕ እስኻ ትመጽእ። መዓስ ይመጽእ ኣይንፈልጥን ኢና። ኩሉ መዓልቲ ኢና ክንጋደል ዘለና። ስለዚ ጎይታ ሓግዘኒ፣ ጎይታ ሓግዘኒ፣ ጎይታ ሓግዘኒ። ኣቤቱ እግዚኣብሔር ሓግዘኒ፣ ሓግዘኒ ጎይታ፣ ደግፈኒ ጎይታ፣ መልሰኒ ጎይታ፣ ርድኣኒ ጎይታ። ናባኻ ይውይ ኣለኹ፣ ናባኻ ይውይ ኣለኹ እግዚኣብሔር ኣምላኽ፣ ናባኻ ይውይ ኣለኹ ጎይታ የሱስ ክርስቶስ። እግዚኣብሔር ኣምላኽ ሓግዘኒ ጎይታ። ኣንታ ጎይታ ርድኣኒ እንዶ ኢልኩም እውዩ ኣሕዋተይ። ኣንታ ጎይታ ርድኣኒ እንዶ፣ ኣንታ ጎይታ ርድኣኒ እንዶ። ይርድኦ እዩ ጎይታ፣ እዚ ዘመን ሕማቕ እዩ ኣሕዋተይ። ይርድኦ እዩ፣ ደፋር ዘመን ኢና በጺሕና። ይርድኦ እዩ ኣሕዋተይ፣ ይርድኦ እዩ፣ መወዳእታ ስለ ዝኾነ እዩ። ካልእ ኣይኮነን፣ እቲ ዘመን ይውዳእ ስለ ዘሎ እዩ። ጌታ ሆይ ርድኣኒ፣ ሓግዘኒ እግዚኣብሔር። ብፍጹም ቅድስና፣ ብፍጹም ንጽህና፣ ብፍጹም ጽድቂ፣ ብጽሩይ ህይወት ክመላለስ እደሊ። ብጽሩይ ህይወት ክነብር እደሊ ጎይታ። ጎይታ ሓግዘኒ እግዚኣብሔር። እዛ ቃል ደጋግሞ ኣሕዋተይ፣ ሓግዘኒ እንዶ ጎይታ፣ ሓግዘኒ፣ ደግፈኒ እኳ ኢልዎ። ንዘይምእማነይ ደግፍ ጎይታ በጃኻ ኢሉ። ሓግዘኒ ጎይታ እግዚኣብሔር፣ ርድኣኒ ጎይታ፣ ብጽድቂ ከገልግለካ፣ ብንጽህና ከገልግለካ። ኦ ኣምላኽ፣ በኢየሱስ ስም ርድኣኒ እግዚኣብሔር ኣቦ፣ ሓግዘኒ። ይነግረኩም ኣለኹ፣ ሎሚ ዝጸለናዮ እግዚኣብሔር ክረድኣና እዩ። ኣምላኽ ክረድኣና እዩ ኣሕዋተይ። ካልእ ኣይኮነን፣ ምንም ኣይኮነን። መፈጸምታና ክጽብቕ፣ ንዘለኣለም ኣብ ቤት እግዚኣብሔር ኣብ ሰማይ ክንነብር፣ ናይ ዘለኣለም ህይወት ረኺብና ክንነብር፣ የሱስ ክመጽእ ከሎ፣ ሃሌሉያ፣ ክሓቕፈና ጎይታ፣ ክቕበለና ጎይታ፣ ክወስደና ጎይታ፣ ምስቶም ዝንጠቑ ተኾነ ክንጠቕ ይደሊ፣ ምስቶም ዝኾኑ ተኾነ ክኸይድ ይደሊ። ሓግዘኒ ጎይታ፣ ሃሌሉያ፣ ሓግዘኒ ጎይታ፣ ሓግዘኒ ጎይታ። ንስኻ በይንኻ ምለኸኒ ጎይታ፣ ንስኻ በይንኻ ምለኸኒ ጎይታ። የስ፣ ሓይሊ ሃበኒ እግዚኣብሔር፣ ዓቕሚ ሃበኒ። የስ፣ ኣጆኹም ኣሕዋተይ፣ ሓንቲ ሰከንድ ትጸልዩ። እግዚኣብሔር ይባረክ። ሓንቲ ሰከንድ፣ ኣጆኹም። እግዚኣብሔር ይፈልጥ፣ ኣጆኹም። እግዚኣብሔር ካይረድእ፣ ኣጆኹም። የስ፣ ሓግዘኒ። ናይ መጻኢኹም እንዳረኣኹም ኣሕዋተይ፣ ናይ መጻኢኹም እንዳረኣኹም፣ መጻኢኹም እንዳረኣኹም፣ ብዘይ መንቅብ ክነብር፣ ብዘይ መንቅብ ጽድቂ እንዳወሰኽኩ ክኸይድ፣ ቅድስና እንዳወሰኽኩ ክኸይድ፣ ንጽህና እንዳወሰኽኩ ክኸይድ፣ ብምንም ተኣምር ኣብ ዓመጻ ከይኣቱ እግዚኣብሔር ከልክለኒ፣ በኢየሱስ ከልክለኒ፣ እግዚኣብሔር ከልክለኒ። ዓመጻ ካባይ ኣርሕቆ፣ ካብ ዙርያይ ኣርሕቆ፣ ረሲእነት ካባይ ኣርሕቆ፣ ካብ ዙርያይ ኣርሕቆ እግዚኣብሔር ኣምላኽ። ሕማቕ ዕርክነት ብትን ይበል በኢየሱስ፣ በኢየሱስ ስም ይበተን። ልማድ ዘበለ ይበተን፣ ይበተን በኢየሱስ። ሕማቕ ዕርክነት ንጽቡቕ ልማድ የጥፍኦ እዩ፣ ጽሑፍ እዩ። ዘይናይ ኣምላኽ ቅዱስ ዘይኮነ ዕርክነት በኢየሱስ ስም ይበተን። ብትንትኑ ይውጻእ በኢየሱስ፣ ብትንትኑ ይውጻእ በኢየሱስ። ኣሕዋተይ መታን ክድሕኑ፣ ኣነ መታን ክድሕን፣ ሰንሰለት ናይ ዲያብሎስ ይበተኽ፣ ይበተኽ። ሰንሰለት ናይ ርኽሰት ይበተኽ፣ ይበጠስ በጌታ በኢየሱስ፣ ይበጠስ በጌታ በኢየሱስ። ናይ ሓጢኣት ልማድ ኩሉ ዝተጓሕፈ ይኹን። ሎሚ ይጽሊ ኣለኹ። ክገብሮ ኢለ እኳ ሃሰስ ተበልክዎ ጎይታ፣ ንሓጢኣት ግን ውሽጠይ ይፈንፍኖ፣ ውሽጠይ ይፈንፍኖ፣ ውሽጠይ ይፈንፍኖ፣ ውሽጠይ ይፈንፍኖ፣ ውሽጠይ ይፈንፍኖ፣ ውሽጠይ ይፈንፍኖ፣ ውሽጠይ ይፈንፍኖ። ብሽም የሱስ እጽሊ ኣለኹ። ብሽም የሱስ እጽሊ ኣለኹ። የስ፣ እግዚኣብሔር ብሩኽ ኣምላኽና። በታ ንስኻ ትከብረላ መዓልቲ መንእሰያትካ ብልብሲ ቅድስና ክመጹኻ እዮም ጽሑፍ እሞ፣ ኩሎም ደቅና ብኣኻ ዝተቐደሱ ይኹኑ። መንእሰያትና ኩሎም ይቀደሱ፣ ይቀደሱ፣ በኢየሱስ ይቀደሱ። ሓደ እኳ ሓጢኣት ኣይሸንፎ፣ ዓለማውነት ኣይሸንፎ። ናይ ደሊላ ዘበለ ርክብ ብሽም የሱስ ይበትኮ ኣለኹ፣ በኢየሱስ ስም ይበትኮ ኣለኹ። ደሊላ ዘበለ ንዓለም ሒዛቶም ክትከይድ ትደሊ ናይ ደሊላ መንፈስ በኢየሱስ ስም ይበጠስ፣ ካብ መንእሰያትና ይበጠስ። ዝፍቶ ነገር ግናኸ ህይወት ዘይብሉ ካብ ዙርያኦም ክርሕቕ እጽሊ ኣለኹ። ንስኻ ቀድሶም፣ ንስኻ ሓልዎም፣ ንዘላለም ኣብ ቤትካ ተተኺሎም ይንበሩ። ብጌታ በኢየሱስ ክርስቶስ ህያው ስም። ኣሜን። ነቲ ናብ ጎይታና መድሓኒናን የሱስ ክርስቶስ መጺኡ፣ ሃሌሉያ፣ ጎይታ ከም ዝገብር እየ፣ እቲ ትእዛዝ ናይ ኣምላኽሲ ይሕልዎ እየ ኢልዎ። ኣሜን። ከም ዝገብር እየ፣ ከም ዝገብር እየ፣ ከም ዝገብር እየ። ግን ጎይታስ ኣብ ልቡ ዝነበረት ሓንቲ ነገር ፈሊጡ፣ ልቡ ሒዛቶ ዝነበረት። ኦኬ፣ ትገብር ኢኻ ኢልዎ፣ ግን ሓንቲ ተሪፋትካ ኣላ ኢልዎ። ዘለካ ኩሉ ንብረትካ ኣለኒ ትብሎ፣ ናተይ እዩ ትብሎ ሼጥካ ንዓ ሰዓበኒ ኢልዎ። ጎይታ ምስ ንብረቱን ምስ እቲ እኽሉን ኣይኮነን ነይሩ ጉዳዩ። ግናኸ ንሳ ልቡ ሒዛቶ ከም ዝነበረት ስለ ዝፈልጥ እዩ። ኣሜን። ሎማዓንቲ ከኣኒ ባህልና ድዩ፣ ጠባይና ድዩ፣ ገንዘብና ድዩ፣ ዝኾነ ነገር ትምክሕቲ እንድሕር ትገብረልና ኣሎ ኮይኑ ክንድርብዮ ኢና። ትምክሕተይ ንስኻ ኢኻ፣ ዕጋበተይ ንስኻ ኢኻ። ዝምክሓሉ እንተተመካሕኩስ ብኣኻ እየ ዝምካሕ። ዕጋበተይ፣ ሰላመይ፣ ኣምላኸይ፣ ሃሌሉያ፣ ዝውከሎ ንስኻ ኢኻ ክንብሎ ኢና። ምንም ነገር የብልናን ኣሕዋተይ፣ ምንም። ሃሌሉያ። ስለዚ ኣምላኽ እዚ ክብሪ ክንህቦ ኢና። ስለ ዝሃበና ቃል፣ ስለ ዝሃበና እቲ ካብ ምንም ዘይንረኽቦ ክቡር ቃሉ ስለ ዝሃበና ክነመስግኖ ኢና። ብእልልታ፣ ብጣቕዒት ነመስግኖ ነዚ ኣምላኽ እዚ። ሃሌሉያ። ነመስግኖ፣ ነጣቕዓሉ፣ ነመስግኖ። ሃሌሉያ። ሃሌሉያ። እውነት ብዘይ ኣምላኽ ህይወት የብልናን። እስከ ምስ ሙዚቃ ኮይና እስከ ሓንሳብ ነስተንትን። እሱ እናሃረመ ከሎ ሓውና ነስተንትን። በቃ ብዘይ ብኣኻስ ምንም ህይወት የብለይን፣ ምንም ምንም የብለይን ንበሎ። እውነት የብልናን ህይወት ብዘይ። ጎይታዬ ሰላመይሲ፣ ኣምላኸይ፣ ኣምላኸይ ዕላበተይ ብኣኻዩ። የሱሰይ ሎመታተይ ብኣኻዩ። ኣሜን። ፍትወይ ደው ምባለይ ካባኻዩ። ጎይታዬ ሰላመይሲ ካባኻዩ። ሃሌሉያ።